አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብሰላምን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 5 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 5 አባ እብለይ ዕረፍቶም እዩ። አባ ብሸይ ድማ ዕረፍቶም እዩ። ናይ ኢትዮጵያ ቅዱስ ናይ አቡነ አሞኒ ልደቶም ክኸውን ከሎ ናይ ወዶም ናይ አቡነ ዮሐኒ ድማ በዓሎም እዩ። ኣብ ገዳም አስቄጥስ ብሰማዕትነት ዝዓረፉ ናይ 49 መነኮሳት በዓሎም እዩ። አሜን። በረኸቶም ይሕደረና። አባ ብሶይ ዘላዕላይ ግብጽ ካብ ላዕለዋይ ግብጺ አክሚም ካብ እትበሃል ሃገር ዝተረኸበ ዓብይ አቦ እዩ። ኣብ ጊዜ ጉብዝናኡ ድማ ክፉእ ስራሕ ኩሉ ዝሰርሕ ነበረ። ብምብላዕን ብምስታይን ዝድሰት ሰብ ኮይኑ እግዚአብሔር ናይ ነፍሱ ድሕነት ደሊሉ ድማ ጽኑዕ ደዌ ኣምጽኣሉ እሞ ንሞት ተቃረበ። ንነፍሱ ድማ ብተመስጦ ኣውፂኡ ናይ ስቃይ ቦታታት ኩሉ ኣርኣዮ። ነዚ ኣብ ዝረኣየ ጊዜ ካብ ልቡ ሓዚኑ አልቀሰ። ድሕሪኡ ድማ ነፍሱ ተመለሰትሉ እሞ ናብ ጎይታና ልመናኡ ኣቕረበ። ፈጣሪየን ኣምላኸይን ኢየሱስ ክርስቶስ ካብዚ መከራ ደዌ እንተደኣ ኣድሕንካኒ ስለ ሓጢኣተይ ንስሓ ብምእታው ብፍጹም ልቦናይ ከምልኸካ እየ፣ ገጽ ኣዋልድ ድማ ንዘለዓለም ኣይክርእን እየ ኢሉ መሓለ። ጎይታና ድማ ካብ ደዌኡ ኣድሓኑ እሞ ብንዋይ ናብ ዝበሃል ገዳም ኣትዩ ብዙሕ ምስ ተፈተነ ምንኩስና ተቐቢሉ ብዓብይ ተጋድሎ ክነብር ጀመረ። እኽሊ ከይቀመሰ ድማ ክሳብ 1 ወርሒ ዝጸንሕ ኮነ። ሙሉእ ለይቲ ድማ ክጽልን ክሰግድን ይሓድር ነበረ። ናይ ትሩፋቱ ዜና ድማ ኣብ ሙሉእ ግብጺ ተሰምዐ። ንመነኮሳት ድማ ትምህርቲ ዝኾኑ ብዙሕ ድርሳናትን ተግሳጸን ደረሰ። ሰባት ዝሰርሕዎ ኩሉ ጽድቂ ኮነ ሓጢኣት ኩሉ ኣብ ቅድሚኡ ግልጽ ኮይኑ ይረኣዮ ነበረ። ኣባ ብሶይ ብኸምዚ ዓይነት ብዓብይ ተጋድሎ ተጸሚዱ 38 ዓመት ምስ ነበረ ድማ ለካቲት 5 ብዓብይ ክብሪ ዓረፈ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና አሜን። ተነሳሒ ኣባ እብሎይ እዚ ዓብይ ጻድቕ ኣቐዲሙ ብሓጢኣት ዝነብር ዝነበረ እዩ። እዚ ድማ 40 ዘመን መንጣሊ ዘራፍን ቀታልን ኮይኑ ዝነብር ዝነበረ ክኸውን ከሎ ድሕሪኡ ግን ብንስሓ ተመሊሱ ገዳም ኣትዩ ጽኑዕ ተጋድሎ ገይሩ ንዓብይ ክብሪ ዝበቕዐ ኣቦ እዩ። ኣቐዲሙ ግን ህይወቱ ኣባጊዕ ዘርብሕ ዝነበረ ክኸውን ከሎ ካብ ናይ ሓጢኣት ስራሕ ምንም ዝተርፎ እኳ ኣይነበረን። የመንዝር ነበረ፣ ይሰርቕ፣ ይምንጥል፣ ይቐትል፣ ከምዚ ዝበለ ኩሉ ናይ ሰይጣን ስራሕ እንዳሰርሐ 40 ዓመት ነበረ። ኣብ ሓደ ዕለት ድማ ምስ ኣባጊዑ ኣብ ዱር ከሎ
እትወልደሉ ግዜ ዝበጽሓ ዝጠነሰ ሰበይቲ ረኣየ እሞ ሰይጣን ድማ ኣብ ልቡ ክፉእ ሓሳብ ወሰኸሉ እሞ ከምዚ ኢሉ ሓሰበ፣ ዝተረፈትኒ ሓጢኣት ሓንቲ ኣላ፣ ንሳ ድማ ንዝተጠንሰት ሰበይቲ ከብዳ ሰንጢቐ ወይ ከዓ ከብዳ ቀዲደ ኣብ ከብዳ እቲ ህፃን ከመይ ኢሉ ከም ዝድቅስ ምርኣይ ጥራይ እዩ በለ። በዚ ግዜ ድማ ተሰዊሩ ብምኻድ ነታ ሰበይቲ ሓዛ እሞ ፀጉሪ ርእሳ ሒዛ ናብ ምድሪ ኣውደቓ፣ ከብዳ ድማ ሰንጣቓ፣ ነቲ ህፃን ድማ ኣብ ማህፀና ከመይ ኢሉ ከም ዝደቀሰ ረኣዮ። ንሳ ድማ ብብዝሒ ፃዕሪ ብጣዕሚ ተጨኒቓ ኣቐዲማ ሞተት። እቲ ህፃን ድማ ብፃዕሪ እንዳተሳቐየ ከይሞተ ብዙሕ ግዜ ፀኒሑ ሞተ። እዚ ኣርባሒ ኣባጊዕ ድማ ነዚ ዓብይ ሓጢኣት ዝሰርሖ ተመልኪቱ ብጣዕሚ ሰንበደ፣ ብጣዕሚ ድማ መሪር ዝኾነ ብኽያት ኣልቀሰ። ኣባጊዕ ከም ዝተበተና ገዲፍወን ኣብ ኢዱ ዝሓዛ መሓለዊኡ በትሪ ጥራሕ ሒዙ ናብ ገዳም ኣስቄጥስ ክሳብ ዝበጽሕ እንዳልቀሰ ተጓዓዘ። ናብ ኣረጋውያን መነኮሳት ድማ ኣይኣተወን። እንታይ ደኣ 10 ምዕራፍ ዝኣክል ርሒቑ ናብ በረኻ ዳ ኣተወ እምበር ኣብ ዱር ምስ ኣራዊት ኣብ ጫካ ይሓድር እምበር ኣብ ውሽጢ ቤት ይሓድር ኣይነበረን። ዝምገቦ ድማ ናይ ዕፀዋት ፍረ ጥራሕ ኾነ። ዕለት ዕለት ድማ እንዳልቀሰ ንኣምላኹ ምልማን ኣይቋረፀን። ኣቤቱ በደልኩ፣ ክፉእ ስራሕ ድማ ስራሕኩ፣ ይቕረ በለኒ። ኣነ ሓጢኣተኛ ዝኾንኩ ክፉእ ባርያኻ እየሞ። ንስኻ ርህሩህ ኣምላኽ ይቕረ በሃሊ ኣቦ ኢኻ እሞ ዘይብድል ባርያ ዘይምሕር ጎይታ የለን እሞ ኣቤቱ ይቕረ በለለይ ጎይታይ እንዳበለ ብንውዓት ዘወትር ይጽልይ ነበረ። ብኸምዚ ዝበለ ዓይነት ተጋድሎ 40 ዓመት ነበረ። ካብ ናይ ለይቲ ቁሩርን ካብ ናይ መዓልቲ ፀሓይን ሃሩርን ዝተለዓለ ስጋኡ ደሪቑ ጸለመ። ድሕሪኡ ስለ ናይታ ሰበይቲ ደም ጎይታ ይቕረ ኢሉልካ እዩ፣ ጽናዕ በርትዕ ዝብል ድምፂ ሰምዐ። እዚ ድማ ተስፋ ከይቆርፅን ደጊሙ ድማ ኣብ ሓጢኣት ከይወድቕን እዩ። ዝተኣዘዘ መልኣኽ ድማ ካብ ኣባ ዕብለይ 15 ምዕራፍ ዝኣክል ርሒቖም ንዝርከቡን ኣብ ውሽጢ በረኻ 70 ዓመት ዓጽዮም ንዝነብሩን ንሓደ ኣረጋዊ ኣቦ ተገሊጹ፣ ንስኻ ካብ ዘለኻዮ ቦታ ናብ ደገ ውፃእ እሞ ሓደ ሽማግሌ ክትረክብ ኢኻ። ሓጢኣቱ እንተኣሚንልካ ከኣ ኣጸናንዓዮ፣ ኩላ ሓጢኣትካስ ስለ ዝቐተልካዮ ህፃን እውን ተሓዲግልካ እዩ በሎ ኢሉ ኣዘዞ። እዞም ኣቦ ድማ ካብ በዓቶም ወፂኦም እንዳኸዱ ከለዉ ንኣባ እብለይ እንዳልቀሱ ረኸብዎም። እንታይ ከም ዝኾኑ ድማ እንተሓተትዎም ኣባ እብለይ ዝሰርሕዎ ሓጢኣት ሓደ ብሓደ ዘርዚሮም ነገርዎም። ዝተለኣኹ ኣረጋዊ ኣቦ ድማ ኩሉ ሓጢኣትካ ተሓዲጉልካ እዩ ኣቦይ፣ ደስ ይበልካ፣ ጽናሕ፣ ጽባሕ ናይ እግዚኣብሔር መልኣኽ ናባኻ መጺኡ ናይ ክርስቶስ ስጋን ደምን ከቐብለካ እዩ በልዎም። ንጽባሒቱ ድማ መልኣኽ ንኣባ እብለይ ብናይ ሰብ ኣምሳል ተገሊጽሎም ምሳ ጸናንዖም ስጋ ወደሙ ኣቐቢልዎም ናብ ሰማይ ዓረገ። ኣባ እብለይ ድማ ስጋ ወደሙ ምስ ተቐበሉ ሰብነቶም ከም በረድ ዝነጽህ ከም ፋና ድማ ዘብርህ ኮይኑ ተሓደሰሎም። ኣቦና ሕጂ እውን እንተኾነ ጸለቶም ብዘይምቁራጽ ኣነ ሓጢኣተኛ ዝኾንኩ ክፉእ ባርያ እየ፣ ንስኻ ርህሩህ ኣምላኽ ይቕረ በሃሊ ኣቦ ኢኻ እሞ ዘይብድል ባርያ ዘይምሕር ጎይታ የለን እሞ ኣቤቱ ጎይታይ ይቕረ በለለይ እንዳበሉ እንዳጸለዩ ነበሩ። ድሕሪኡ ከዓ እቶም ኣረጋዊ ሽማግለ ንኣባ እብለይ ገዳማዊ ሓወይ እብለይ ንዓ ብማይ ተሓፀብ ደስ ከዓ ይበልካ፣ በዛ ሰዓት ካብ ዝተቐበልካዮ መከራ ክትዕርፍ ኢኻ እሞ በሎም። ድሕሪኡ ዝተኣዘዘ መልኣኽ መጺኡ ንኣባ እብለይን ነቶም ኣረጋዊ ሽማግለን ደሙን ስጋ ወደሙን ኣቐበሎም። ኣባ እብለይ ድማ ለካቲት ዕለት 5 ዓሪፎም መላእኽቲ ንነፍሶም ተሰኪሞም ክሳብ ኣርያም በረሩ። እዞም ኣረጋዊ ሽማግሌ ድማ ናይ ኣባ እብለይ ስጋ ከይቀብሩ ሸምጊሎም ስለ ዝነበሩ
በዚ እንዳሓሰቡ ከለው ክልተ ኣናብስት መጺኦም ንናይ ኣባ እብለይ ስጋ ሰጊዶም መቃብር ፍሒሮም ንስጋኦም ከም ናይ ሰብ ተሸኪሞም ወሲዶም ቀበርዎ። ነቶም ኣረጋዊ ሽማግሌ ድማ ኢድ ነሲኦም ንሶም ድማ ባሪኾሞም ብሰላም ከዱ። ኣረጋዊ ሽማግሌ ድሕሪ 3 መዓልቲ ከም ዝዓርፉ ካብ ሰማይ ድምፂ ይመጸሎም። ንዕኦም ዝቐብሩ 3 ሰባት ተላኢኾም ከም ዝመጹ እውን ተነገሮም። ንሶም ድማ ነቶም 3 ሰባት ናይ ኣባ እብለይ ታሪኽ ክነግርዎም፣ ታሪኾም ተጻሒፉ ድማ ነትውልዲ ክንገር፣ ካብ ናይ እግዚአብሔር ምሕረት ዝተለዓለ ተስፋ ከይቆርጹ ብሓጢአት ንዝወደቁ ኩሎም ተስፋ ዓሌንታ ምእንቲ ክኸውን ክጽሕፍዎ ኣዘዞም። ኣረጋዊ ሽማግለ ኣብ ዝዓረፉ ጊዜ ድማ እቶም ክልተ ኣናብስት ደጊሞም መጺኦም ፍሒሮም ቀበርዎም እሞ ነቶም 3 ሰባት መሪሖም ናብ ገዳም ኣስቄጥስ ኣብጽሕዎም። ኣብዚ ገዳም ድማ ናይ ሓላዊ ኣባጊዕ ናይ ኣባ እብለይ ገድሊ ተጻሒፉ ኩሉ ጊዜ እሁድ ወይ ከዓ ሰንበት ከንብብዎ ጀመሩ። ናይ ኣባ እብለይ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና መድኃኔዓለም ኣሜን። ናይ ኢትዮጵያ ቅዱስ ናይ ኣቡነ ኣሞኒ ልደቶም ክኸውን ከሎ ናይ ወዶም ናይ ኣቡነ ዮሃኒ ድማ በዓለም እዩ። ናይ ዕረፍቶም ዕለት ድማ ሕዳር 5 ይመልከቱ። ከምኡውን ናይ 49 መነኮሳት በዚ ዕለት በዓለም ኮነ። ናይ ዕረፍቶም ዕለት ጥሪ 26 ይመልከቱ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔዓለም ክርስቶስ ይምሓረና ኣሜን። ለካቲት 5 ዝኽበሩ ዓመታዊ ናይ ቅዱሳን በዓላት: ቅዱስ ኣባ እብለይ ገዳማዊ፣ ቅዱስ ኣባ ቦሰይ ጻድቅ፣ ኣባ አክርጵዮስ 49 ኣረጋውያን ሰማዕታት ፍልሰቶም እዩ። ቅዱስ አሞኒን ሰበይቱ ቅድስት ሙስያን ናይ ዓቢ እብለይ ወለዲ እዮም። ኣባ ኖህ ጻድቅ መነሳነሲኡ ዘወርቅ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ሐዋርያ፣ አቡነ ገብረ መንፈስ ቅዱስ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘነሒሶ ኣሜን። ናይ ቅዱሳና በረከቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም ዝነብር ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጉሃን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን